راديو إيرنا عزوز سلامتنا تقبلوا أبسفل عليكم نعت علم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم ربوع شوعة ميازيا كل تشحن إسران حدن فنوري دي إيرنا كموترو بزينا يجمر فلما أرستاتو أب سودان دارفور أبستقوها رقجت بوحدو 4 سبات تقتلهم ኢትዮጵያ ግብፅን ሱዳንን ኣብ ጉዳይ ናይል ብዝምልከት ኣብ ኪንሻሳ ዘካየዶ ዘተ ብዘይፍረ ተበቲኑ ፕሬዝደንት ጅቡቲ እስማኤል ዑመር ገለ ንሓሙሻይ እዋኑ ክዕወተሉ ምዃኑ ዝተገመተ ምርጫ ዓርቢ 9 ሚያዝያ ክካየድ እዩ ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ሱዳን ዞባ ምዕራብ ዳርፉር ኤልጀኔና ኣብ ዝተባሃለ ከተማ ብዝተጓሃረ ቀቢላዊ ግጭት ብውሕዱ 4 ሰባት ተቐቲሎም ወኪል ሕቡራት ሃገራት ብሶን 5 ሚያዝያ ዝሃቡ ሓበሬታ መሰረት በቲ ግጭት 60 ሰባት ቆሲሎም ዓቃብ ሰላም ሰራዊት ሕቡራት ሃገራት ከም መወዳእታ ናይ ዝሓለፈ ዓመታት ሒዙ ካብ ዳርፉር ካብ ዝወፅእ ከምዚ ዓይነት ቀቢላዊ ግጭት ክኽሰት እዚ ካልኣይ እዩ እቲ ግጭት ኣብ መንጎኒ ዓረብ መበቆል ዘለዎም ቀቢላ ሪዘጋትን ጸለምቲ ደቀባት ናይቲ ከባቢ ዝኾኑ ዓሌት ማሳሊትን እዩ ተኻይዱ ናይ ዓረብ መበቆል ዘለዎም ቀቢላ ብቐዳም 3 ሚያዝያ ንኽልተ ካብ ዓሌት ማሳሊት ተኪሶም ድሕሪ መቕታሎም ኣብ መንጎ ክልቲኦም ቀቢላታት ወጥሪ ተኸሲቱ ይጸኒሑ ክልቲኦም ወገናት ምድላዋት ከካይዱ ድሕሪ ምጽናሕ ድማ ናብ ሶኒ ኣብ ዘውግሐ ለይቲ ናብ ግጭት ኣትዮም ኣብዚ እዋን እዚ እቲ ግጭት ኣዲኡ እኳ እንተሎ ኣብታ ከተማ ወጥሪ ሰፊኑ ይርከብ መንግስቲ ሱዳን ተወሳኺ ግጭት ከይክሰት ካብ ምስጋእ ሓይልታቱ ናብታ ከተማ ኣዋፊሩሎ ቅድሚ 4 ዋርሕ ኣብታ ከተማ ብዝተጓሃረ ተመሳሳሊ ግጭት ኣስታት 130 ሰባት ተቐቲሎም እዮም ኣብ መንጎ ግብፂ ኢትዮጵያን ሱዳንን ብመንጎኝነት ሕብረት ኣፍሪቃ ኣብ ከተማ ኪንሻሳ ዝተኻየደ ዘተ ዝኾነ ፍረ ከም ዘይተረኽቦ ግብፂ ገሊጻ ሚኒስትሪ ጉዳያት ወፃኢ ግብፂ ብሰሉስ 6 ሚያዝያ ኣብ ዝሃቦ መግለፂ እቲ ብ4-5 ሚያዝያ ዝተኻየደ ስሉሳዊ ዘተ ውፅኢታዊ ከም ዘይነበረ ኣረጋጊጹ እዋናዊ ኣብ ወንበርነት ሕብረት ኣፍሪቃ ተረኪባ ዘላ ዲሞክራሲያዊት ሪፐብሊክ ኮንጎ ሰለስቲኦም ወገናት ንምቅራብ ተወጢኑ ዝነበረ ናይ 3 መዓልታት ዘተ ንተወሰኸ ሓደ መዓልቲ ክነዋሕ እኳ እንተገበረት ዝኾነ ተስፋታት ኣይሃበን ን22 ዓመታት ኣብ ስልጣን ዝርከብ ፕሬዝደንት ጅቡቲ እስማኤል ዑመር ገለ እንተወሰኸ ዓመታት ኣብ ስልጣን ክጸንሕ ዘኽእሎ ምርጫ ንዓርቢ 9 ሚያዝያ ከካይድ እዩ ኣብ 1999 ስልጣን ከበኩኡ ሓሰን ጉለት ኦፕቲዶን ዝተረከበ ፕሬዝደንት እስማኤል ዑመር ገለ ኣብ ዘመነ ስልጣኑ ኣብ ዝተኻየደ 4 ፕሬዝደንታዊ ምርጫታት ንሱ ጥራዩ ተዓዊቱ ኣብ ሰሙዝ ኣብ ዝካየድ ምርጫ ድማ ንመበል 5 ግዜኡ ክዕወት ምዃኑ ብኣግኡ ተገሚቱሎ ወዲ 73 ዓመት ፕሬዝደንት እስማኤል ዑመር ገለ ስልጣን ናይ ምስጋር መደብ ከም ዘይብሉ ዝነቕፍዎ ተቃወምቲ ፖለቲካውያን ውድባት ኣብዚ ዓርቢ ዝካየድ ምርጫውን በይኑ ተወዳዲሩ በይኑ ክዕወት ይክብሉ ይገልጽዎ ኣብ ቀርኒ ኣፍሪቃ ካብ ዘለዋ ሃገራት ን30 ዓመታት ኣብ ስልጣን ዝርከብ ፕሬዝደንት ኤርትራ ኢሳያስ ኣፈወርቂ ብምንዋሕ ዕድመ ስልጣን ቀዳማይ ደረጃ ክሕዝን ከሎ ፕሬዝደንት ጅቡቲ ድማ ብ22 ዓመታት ካልኣይ ተሰሪዑሎ ኣብ ምብራቕ ኣፍሪቃ ብሓፈሻ ድማ ን35 ዓመታት ኣብ ስልጣን ዝጸንሐን ንተወሳኺ 5 ዓመታት ኣብ ስልጣን ንምቕጻል ዝሓለፈ ወርሒ ዝተዓወተን ፕሬዝደንት ኡጋንዳ ዩዌሪ ሙሴቪኒ ቀዳማይ ደረጃ ሒዙ ይርከብ ፕሬዝደንት ኢሳያስ ድማ ካልኣይ ኮይኑ ይስዕቦ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ዳግማይ ሰላምተና ተቐበሉ ክቡራት ሰማዕትና ካብ ዝቐጺሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሶም ዝቐርበልኩም እዩ ሰናይ ምክትታል ሰራዊት ኢትዮጵያ ኣብ ልዕሊ ሰላማውያን ሰባት ዝፈጸሙ በደል ብማዕከናት ዜና ተረጋጊጹ ኣቐዲሙ ቅድሚ መራኸቢ ብዙሃን ሃገራት ውድባት ይኹኑ ካልኦት ብመንገዲ ጋዜጣ ሬድዮን ቴሌቪዥንን ብመልክዕ ፕሮፓጋንዳ ናብ ህዝቢ ጉጊ ሓበሬታ ምሃብ ልሙድ ተርእዮ ነይሩ እዚ ብመንግስታትን እምነት ኣለዎም ዝበሃሉ ወገናትን ይውሃብ ስለ ዝነበረ ብዝበስሑ ክእመን ጸኒሑ ኣብዚ ሕጂ እዋን ድማ ኣብ ልዕሊ እቲ ዝጸንሐ ኣብ መራኸቢ ብዙሃን ዝግበር ጉጉይ ሓበሬታን ሓሶትን ተሓዊስዎ ብዝተፈላለዩ ወገናት ዝተፈላለየ ሓበሬታ ይውሃብ ምዃኑ ዝውሃብ ሓበሬታ ወይ ዝዝርጋሕ ዜና ከይመርመርካን ከየጻረኻን ክትኣምኖ ኣብ ዝጸግም ኩነታት ተበፂሑሎ ኣብ መራኸቢ ብዙሃን ናይ ሓሶት ዜና ወይ ጉጉይ ሓበሬታ ከምኡውን ስእልታት ምዝርጋሕ ንቡር ካብ ዝኸውን ንነጀው ሓደ ዓበይቲ ማዕከናት ዜናውን ነቲ ሓበሬታ ብጌጋ ክጥቀማሉ ይረኣያየን
ኣብ ኩናት ትግራይ እውን ምስ ናይ ብሓቂ ተሓዋዊሱ ዝተፈላለየ ጭብጢ ዘይብሉ ሓበሬታታት ክዝርጋሕ ጸኒሑ ናይ ካልእ ሃገራት ናይ ኩናት ስእልታት እውን ከም ጭብጢ ቀሪቡ እዚ ድማ ወላናንተ ናይ ብሓቂ ዘጋጠመ ስእልታትን ሓበሬታታትን ሓቅነቱ ከም ዘጠራጥር ይገብረሎ ኣብዚ ሓለፈ ሰሙን ኣባላት ሰራዊት ፌደራላዊ መንግስቲ ኢትዮጵያ ሰላማውያን ሰባት ቀቲሎም ብጸድፍና ደርበዩ ዘርኢ ኣዝዩ ዘስካሕክሕን ዘሰንብድን ተንቀሳቐሲ ስእሊ ኣብ መራኸቢ ብዙሃን ብፍላይ ድማ ፌስቡክ ተዘርጊሑ ኣብቲ እዋንቲ ብቴሌፎን ዝተቐርጸ ተንቀሳቐሲ ስእሊ ሰራዊት ኣብ ልዕሊ ሰላማውያን ሰባት በደል ይፍጽም ከም ዘሎ ዘመልክት ምዃኑ እኳ ብሓያሎ ተዓዘብቲ እንተተገልጸ መንግስቲ ኢትዮጵያ ግን ኣብ መራኸቢ ብዙሃን ዝዝርግሑ ስእልታት ይኹኑ ቪድዮታት ከም መርትዖ ክቐርቡ ከም ዘይክእሉን እቲ ተንቀሳቐሲ ስእሊ ዘይናይ ወተሃደራተይ ክኸውን ይኽእል እዩ ዝያዳ መርመራ ዘድልዮ ጉዳዩ ብዘስምዕ ኣሉታ ይብሉ ነይሩ ገለ ተኸታተልቲ ፌስቡክ እውን እቲ ተንቀሳቐሲ ስእሊ ንሰራዊት ፌደራል ንምጽላም ኮኔልካ ብህወሓት ዝተመስርሐ ቪድዮ ክኸውን ከም ዝኽእል ግምቶም ሂቦም ነይሮም ነዚ ብዝምልከት ማዕከናት ዜና ቢቢሲን ሲኤንኤንን ነቲ ዝተዘርግሐ ዘስካሕክሕ ተንቀሳቐሲ ስእሊ መልኪተን ብፍሉይ መርመራ ብምክያድ በብመንገደን ኣጻሪኑ ኣለዋ ብመሰረት ዝረኸብኦ ናይ ሳተላይት ስእሊ ናይ ሰባት ምስክርነት ናይ ወተሃደራዊ ዩኒፎርም ሓበሬታን እቲ ተገይሩ ዝተባህለ ገበን ብሰራዊት ፌደራላዊ መንግስቲ ከም ዝተኻየደ ኣረጋጊፀን ኣብቲ ዝተዘርግሐ ተንቀሳቐሲ ስእሊ መጀመርታ ወተሃደራት ን34 ሲቪላዊ ክዳን ዝለበሱ መንእስያት ከቢቦሞም ይረኣዩ ቀፂሎም ናብ ፀግዕ ፀድፊ ብምውሳድ በብሓደ ካብ ቀረባ ርሕቀት እናረሸንዎም ይስዕብ ድሓር ድማ ንዝቐተልዎም ሬሳታት ብጸድፊ ክድርብይዎም ይረኣዩ ወተሃደራት ውሰዶም ኣብ ክሳዶም በሎም ቅተሎ ሶኢልካ ጢታይ ትኽሰር ኢላማ ጌርካ ቅተል ኣይሞተን ኣዳግሞ ላምባን ተዝህሉ ጽቡቕ ነይሩ ህወሓት ትስዕር ኢልኩም እናበሉን ካልእ ቃላትን እናተጠቕሙዮም ነቲ ናይ ምርሻን መስርሕ ኣካይዶሞ እቶም ወተሃደራት ብተወሳኺ ኣብ መንጎን ድሕርን ትቕትለት ናይ ታሕጓስን ጭደራን ናይ ጀግንነት ፈኸራን ስምዒቶም ክገልጹ ተሰሚዖም ማዕከን ዜና ሲኤንኤን ምስ ጉጅለ ተጠባቐ ሰብኣዊ መሰላት ኣምነስቲ ኢንተርናሽናል ብምትሕባር ኣብ ዝተገብረ መርመራ እቶም ወተሃደራት ወግዓዊ ቋንቋ ፌደራላዊ መንግስቲ ኢትዮጵያ ዝኾነ ኣምሓርኛ ይዛረቡ ነይሮም ኣብ ጎኒ ቅልጽሞም ናይ ኢትዮጵያ ናይ ፌደራል ባንዴራ ነይርዎም ለቢሶሞ ዝነበሩ ወተሃደራዊ ዩኒፎርም ናይ ሰራዊት ፌደራል ነይሩ ካብቲ ተንቀሳቐሲ ስእሊ ዝተወስደ ቅርፂ መሬት ማለት ኣብቲ ቪድዮ ዝርአ ቅርፂ ጎቦ ኩባን ሩባን ምስ ቅርፂ መሬት ስእልታት ሳተላይት ብምንጻር ብዝተገብረ መርመራ እቲ ቅትለት ዝተኻየደሉ ቦታ ኣብ ማእከላይ ትግራይ ካብ ከተማ ኣክሱም ንደቡብ ኣብ ዝርከብ ጥቓ ማሕደረ ደጎ ዝተባህለ እዩ ዳርጋ ብምልኦም መንእስያት ዝመስሉ 3 ሰላማውያን ሰባት ካብ ማሕደረ ደጎ ናብ በረኻታት ከም ዝተወስዱን ዛጊት ደሃዮም ከም ዘየለኽ ገልጹ ዝጸንሑ ናብ ኣክሱም ሃዲሞም ዘለዉ ኣዝማድ ነቲ ተንቀሳቐሲ ስእሊ ድሕሪ ምርኣይ ኣባላት ስድራ ቤቶምን መቕርቦምን ከለለዩ ከም ዝኽኣሉ ብተወሳኺ እቲ ጸብጻብ ኣተንቢሁ ጋዜጠኛ ሲኤንኤን ኒማ ኣልባጋ ብዝሃበቶ መግለጺ እቶም ወተሃደራት ንዝፈጸምዎ ገበን ክሓብዎ እውን ከም ዘይፈተኑ ናይ ዝገበርዎ ገበን ሳዕቤን ተመሊሱ ከም ዘኽስሶም ዘንጊዖም ዝኾነ ፍረ ከም ዘይረኣዩ ገበነኛታት ኩናት ምዃኖም ተሪፉስ ቅንጣብ ሰብኣውነት ከም ዘይነበሮም ሓቢራ ጸብጻብ ቢቢሲ ብወገኑ ምስቲ ናይ ሲኤንኤን ተመሳሳሊ ኮይኑ እቶም ዝተቐትሉ ሰላማውያን ሰባት ቋንቋ ትግርኛ ይዛረቡ ከም ዝነበሩ ብምግላጽ ኣባል ተጣባቒ ሰብኣዊ መሰላት ሁማን ራይትስ ዎች ላቲትያ ባግራ ብዝሃበቶ መግለጺ ኣብ ትግራይ ሓያሎ ናይ ምርሻን ገበናት ተመዝጊቡ ከም ዘሎ እዚ ተንቀሳቐሲ ስእሊ ድማ ናብ ክሲ ናይ ኩናት ገበን ከምርሕ ከም ዝኽእል ኣተንቢሃ ክልቲኡ ጸብጻባት ናብ ፌደራላዊ መንግስቲ ኢትዮጵያ ክቐርብ እንከሎ መንግስቲ ኣብ ዝሃቦ ግብረ መልሲ መንግስቲ ተኻይዱ ዝበሃል ገበን ሻራ ብዘይብሉ ኣካል ምጽራይ ክካየድ ክፉት ከም ዝኾነ ናይ ዝወጽኢት ድማ ኮሚሽን ሰብኣዊ መሰላት ኢትዮጵያ ምስ ላዕለዋይ ኮሚሽን ሰብኣዊ መሰላት ውድብ ሕብራት ሃገራት ክሰርሕ ቁሩብ ምዃኑ ገሊጹ እንተኾነ ኣብ ማሕበራዊ መራኸቢታት ዝዝርግሑ ስእልታትን ቪድዮታትን ከም መርትዖ ክቐርቡ ከም ዘይክእሉን ብዛዕባኡ ኣብ ማዕከናት ዜና ምዕራብ ጸብጻብ ቀሪቡ ማለት ሓቅነት ከም ዘየልብሶ ሓቢሩ ሓያሎ ካብቲ ካብ ትግራይ ዝወፅእ ስእልታትን ቪድዮታትን ወተሃደራት ፌደራላዊ መንግስቲ ባዕሎም ዝሰኣልዎ እዩ ብዘይካ ዝቐዲሙ ዝተጠቕሰ ካልእ ጭካነ ዘርኢ ካልእ እውን ኣብ ማሕበራዊ መራኸቢታት ተዘርጊሑሎ ኣባላት ሰራዊት ንምንታይ ተንቀሳቐሲ ቴሌፎናት ሒዞም ናብ ኩናት ክኣትዉ ይፍቀዶም ንብዙሓት ዘገረመ ጉዳይ ኮይኑ ይርከብ ኣብቲ ማዕከን ዜና ሲኤንኤን ዘቕረበቶ ጸብጻብ እቲ ዝተዘርግሐ ስእሊ ሓደ ሽሙ ዘይተጠቕሰ ኣብዚ ሕጂ እዋን ኣብ ውሑስ ቦታ ዝርከብ ወተሃደር ዝተረኸበ ከም ዝኾነ ትገልጽ
ካልእ ስእልታት ድማ ካብ ብሕወሓት ካብ ዝተማረኹ ወይ ዝተቐትሉ ወተሃደራት ዝተረኸበ ክኸውን ከም ዝኽእል ይግመት። ሰራዊት ፌደራል ተንቀሳቐሲ ቴሌፎናቶም ሒዞም ኣብ ኩናት ብምእታዎም በቲ ሓደ ወገን ነቲ ኣብ ትግራይ ዝተኻየደ ሕቡእ ዝመስል ዝነበረ ኩናትን ኣብ ልዕሊ ሰላማውያን ሰባት ዝወረደ ግፍዕን ብኸፊል ማሕበረሰብ ዓለም ከም ዝርአዮ ገይሩ። በቲ ካልእ ወገን ድማ ወተሃደራት በዓላቶም ብገበን ኩናት ዘኽስሶም መርትዖታት ቀሪጾም ኣለዉ። ድሕሪ ዝጋጣሚ ፌደራላዊ መንግስቲ ወተሃደራቱ ተንቀሳቐሲ ቴሌፎን ሞባይል ከይሒዙ ክኽልክል ጀሚሩ ከም ዘሎ ካብቲ ሃገር ዝፍነው ዘለዉ ምንጭታት ይሕብሩ ኣለዉ። ኣቐዲሙ ሃገራትን ውድባትን እቲ ግጭት ኣብ ልዕሊ ህዝቢ ዝወርድ በደላት ደው ክብል ኣብ ዝፅዋዓሉ ዝነበረ እዋን ኣብዪ ኣሕመድ ንፓርላማ ሃገሩ ኣብ ዝሃቦ መግለፅን ናይ መልስን ሕቶን እዋንን ሰራዊት ምክልኻል ኣብ ዝገበርዎ መጥቃዕቲ ይኹን ደብዳብ 99 ሚእታዊት ዕላምኦም ከም ዝሃረሙን ሓደ እኳ ይኹን ሰላማዊ ሰብ ከም ዘይተቐትለ ዝኾነ ይኹን ንብረት ከም ዘይዓነወ እዚ ድማ ሰራዊት ዝኾነ ይኹን ናይ ካልእ ሃገር ከርእዮ ዘይክእል ብቕዓት ዘርኣየሉ ኣጋጣሚ ከም ዝነበረ እዩ ገሊጹ ነይሩ። ድሒሩ ንተመሳሳሊ ፓርላማ ኣብ ዝሃቦ መግለፂ ድማ ገበን ከም ዝተገብረን ኣብ ገበን ዝወዓለ ወተሃደር ናብ ሕጊ ክቐርብ ምዃኑ ገሊጹ ከም ዝነበረ ይዝከር። ብ28 ሕዳር ርእሰ ከተማ ክልል ዝኾነት ከተማ መቐለ ብሰራዊት ሓይልታት ምክልኻልን ተሓባበርቱን ኣብ ትሕቲ ቁፅፅር ድሕሪ ምእታዋ ኩናት ትግራይ ብዓወት ከም ዝተዛዘመ ቀዳማይ ሚኒስትር ኣብዪ ኣሕመድ ገሊጹ ነይሩ። ንሱ ኣብ እዋኑ ነቲ ጁንታ ዝሰመዮ ህወሓት ሙሉእ ብምሉእ ደምሲስናዮና ዝተርፍ ናይ ፖሊስ ስራሕ ኢሉ ነይሩ። ሕጂ እውን ኣብዪ ኣሕመድ ምስ ተቐዲሙ ዝሃቦ መግለፂ ዝጻረር ካልእ መግለፂ ሂቡሎ። ንሱ ብመግለፂኡ እቲ ኣብ 3 ሰሙን ዝደምሰስናዮ ጁንታ ዩኒፎርም ነይርዎ፣ ዝተኸሰሉ ቦታን ዝትኩሶ ኣፅዋርን ይፈልጥ ነይሩ። ድሕሪኡ ግን ናብ ስንጭሮታትን ሓረስታይን ተሓዋዊሱ ካብ ቦታ ናብ ቦታ ሽልኽልኽ ዝብል ደባይ ተዋግኦ ኮይኑ ብምህላው ኣብ 3 ወርሒ እውን ከነጥፍኦ ኣይከኣልናን ክብል ተኣሚኑ። እዚ ድማ ምስቲ ህወሓት ኣቐዲሞም ብ27 ሕዳር ብዓይነቱ ዝተፈለየ ቃልሲ ከነካይድ ኢና ኢሎም ናብ በረኻታትን ስንጭሮታትን ምዕስካሮም ክንዕወት ኢና ምባሎምን ምዝ ተተሓሒዙ ሓያሎ ተንተንቲ ኩናት ትግራይ ጅምር ከየበለ ሰዓሪ ዘይብሉ ሓደገኛ ኩናት ኢሎም ዝገልጽዎ ዝነበሩ ግምት ኮይኑ ከም ዘይተረፈ ይግለጽ ኣሎ። ኣብ ከተማታትን ዓድታትን ኣኽሱም፣ ማይካድራ፣ ዓዲግራት፣ ሃገረ ሰላም፣ ሑመራ፣ ደብረ ኣባይ ከምኡውን ኤርትራውያን ተዓቂቦምሉ ዝነበሩ ማዓስከር ስደተኛታት ሕንጻጽ ጃምላዊ ቅትለት ሰላማውያን ሰባት ተመዝጊቡ እዩ። ኣብ ልዕሊ ህዝቢ ዝወረደ በደል መንበየ ናይ ዕጡቕ ሓይሊ ተበዲሉ ዛጊድ ሰፊሕ መርምራ ዘድልዮ ጉዳይ ኮይኑ ዘሎ መንግስቲ ኢትዮጵያ ዘይሻራዊ መርማሪ ኣትዮ ክምርምሮ ብተደጋጋሚ ጻውዒት ክቐርበሉ ጸኒሑ። እቲ መንግስቲ ኣቐዲሙ ኣብ ልዕሊኡ ድሕሪ ዝተገብረ ሓያል ዲፕሎማስያዊ ጸቕጢ ማዕከናት ዜና ናብ ትግራይ ክኣትዋ ኣፍቂድዩ። ጸብጻባት ዘይመንግስታውያን ማሕበራት ከም ዝሕብርዎ ኣብ ኩናት ትግራይ ኣስታት 4.5 ሚልዮን ህዝቢ ህጹጽ ናይ ምግቢ ሓገዝ ዘድልዮም ተመዝጊቦም፣ 2.5 ሚልዮን ካብ ቤት ንብረቶም ተመዛቢሎም፣ 61,000 ናብ ሱዳን ተሰዲዶም፣ 5 ሰራሕተኛታት ረድኤትን 3 ሓለዋት ጸጥታ ውድብ ሕብራት ሃገራትን ተቐቲሎም። ብመሰረት ወኪል ስደተኛታት ውድብ ሕብራት ሃገራት ድማ ካብ ኣስታት 100,000 ኤርትራውያን ስደተኛታት እቶም 20,000 ድሃዮም ጠፊኡሎ። ኣብ ኩናት ትግራይ ዓመፅ ኣብ ልዕሊ ደቂ ኣንስትዮን ህዝቢ ምጥማይን ምዕፃውን ከም መሳርሒ ኩናት ኮይኑ ካብ ዝጠቐመ ሜላታት እዩ። ተንቀሳቃሲ ቴሌፎናትና ብኣሰር መከራን ረሃፅን ህፃናት ኮንጎ ዝተለበጡ እዮም። በመሰረት ዓለም ለኻዊ ማሕበር ርክባት ተንቀሳቃሲ ቴሌፎናት ግሎባል ሲስተም ፎር ሞባይል ኮሚኒኬሽን ኣብ 2021 ኣብ ዓለም ናይ ዝተዘርግሓ ተንቀሳቃሲ ቴሌፎናት ቁፅሪ 10.8 ቢልዮን በፂሐን ኣለዋ። ካብዚኣተን ተን 5.2 ቢልዮን ኣገልግሎት ቴሌፎን ናይ ዝህባ ትካላት ቴሌኮሙኒኬሽን ዓማዊለን። ህዝቢ ዓለም 7.86 ቢልዮን በፂሕሉ ብዘሎ እዋን ቁፅሪ ተንቀሳቀስቲ ቴሌፎናት ካብ ቁፅሪ ህዝቢ ዓለም ብ2.99 ቢልዮን ቁፅሪ ሓሊፈን ኣለዋ። እዚ ቁፅሪ ግን ነፍሲ ወከፍ ኣብ ዓለም ዝነብር ሰብ ቴሌፎን ሒዙሎ ማለት ኣይስምዕን እዩ። ምክንያቱ ኣብ ድኻታት ዘይማዕበላ ሃገራት ቴሌፎን ዘይብሎም ሚልዮናት ሰባት ክልውን ከለው ኣብዚ ማዕበላ ሃገራት ድማ ካብ ሓደን ላዕሊ ቴሌፎናት ዝውንኑ ብዝተዓጻጸፈ ይዓበቡ ምዃኑ። ብሓፈሻዊ ገምጋም ተንቀሳቃሲ ቴሌፎናት ዳርጋ ኣብ ዝበዝሕ ጁባ ወይ ቦርሳ ደቂ ሰባት ኣትየን ክበሃል ይከኣል። ነዚ ዜና ንሰምዕ እንተለና እሞ ሞባይልና ኣውፂና እንተሪእናያ ኣብ ውሽጢ ሞባይል ማይክሮቺፕ ኤሌክትሪክ ዘመሓላልፉ ኮንዳክተራት ኤሌክትሮኒካዊ ሰርኬትን ካልእ ሓያሎ ኤሌክትሮኒካዊ ነገራት ተወሃሂዶም
ብባትሪ ተሓጊዞም እዮም ንቴሌፎንና ከም ትሰርሕ ዝገብርዋ ነዚ ኤሌክትሮኒካዊ ንጥረ ነገራት ንምስራሕ ተንታለም ባትሪ ንምስራሕ ድማ ኮባልት የድሊ እዚ ክልቲኡ ባእታታት ድማ ዝበዝሕ ካብ ዲሞክራሲያዊት ሪፐብሊክ ኮንጎ ዝዕደን ሞባይል ጥራይ ዘይኮነ ሓያሎ ክፋል ናይ ቴሌቪዥን ኮምፒውተር ዲቪዲ ቪዲዮ ጌም ዘመናዊ ኤሌክትሪክ መካይን ነፈርቲ ኮታ ዝተፈላለየ ኤሌክትሮኒካዊ ናውቲ ንምስራሕ ተንታለም ከድልን ከሎ ንዕኡ ዘንቀሳቐስ ባትሪ ንምስራሕ ድማ ኮባልት የድሊ ኣብ ዓለም ኣብዚ ሕጂ እዋን ኣስታት 300 ተንታለምን ኮባልትን ካብ መሬት ዲሞክራሲያዊት ሪፐብሊክ ኮንጎ ዝዕደን ብምዃኑ ገለ ክፋል ናይ ኣብ ኢድና ሒዝናያ ዘለና ሞባይል ቴሌፎንና ካብቲ ሃገር ዝመፀ ማዕድን ክኸውን ዘለዎ ተኽእሎ ዝዓበየ እዩ እዚ ናይ 300 ማዕድናት ኮፐር ቤልት ኣብ ዝተባህለ ኣብ ደቡባዊ ምዕራብ ዲሞክራሲያዊት ሪፐብሊክ ኮንጎ ክዕደን ከሎ 400 ካብኡ ብንኣሽቱ ናይ ዕደና ትካላትን ዕጡቓትን 20 ድማ ብውልቀ ሰባት ተፋሒሩ ዝወፅእ ኣብቲ ብኢድካ ወይ ብንኣሽቱ መኹዓቲ ተጠቒምካ ዝግበር 20 ዝሽፍን ዕደና 255,000 ኩዓት ትኽልውን ከለው ካብዚኦም እቶም 35,000 ካብ 6 ክሳብ 15 ዝዕድሚኦም ህፃናት እዮም ተንታለምን ኮባልትን ካብ መሬት ፍሒርካ ፈሊኻ ክተውፅኦም ሓያሎ ኬሚካላዊ መስርሕን ማይን ዘድልዮም እዮም ነዚ ንምትግባር ድማ ኣብ ማዕድን ዝሰርሑ ብግቡእ ካብ ኬሚካላት ዝከላኸል ኣልባሳትን ናይ መስተንፈሲ ማስኪራን የድልዮም ኣብ ማዕድን ዝተዋፈሩ ህፃናት ኮንጎ ግን መከላኸሊ ዘይጥቀሙ ምስ ኬሚካላት ቀጥታዊ ርክብ ከም ዝገብሩ ሓያሎ ካብኣቶም ሓይሞም ሓያሎ ከም ዝሞቱ ዘጋርድያን ኣብ ዘመሓላለፎ ፀብጻብ ገሊጹ ሓያሎ ካልኦት እውን ኬሚካላት ብምስትንፋስ ኣዳ ሕማማት ሳምቡኡን መንሽሮን ከም ዝኾኑ ኣብ ልዕሊ እዚ ሙሉእ መዓልቲ ማዕድን ክእክቡ ኢሎም ንምሻጥ ዝኣከብዎ ናብ ናይ ቻይናውያን ዓደግቲ ትካላት ብ65 ሳንቲም ናይ ዶላር እዮም ዝሸጥዎ እዚ ዋጋ እዚ ንድራር ኢለቶም ዝኽእሎም እኳ እንተኾነ ምስቲ ጥዕኖም ኣብ ሓደጋ እትዮም ዝሰርሕዎን ዘጥፍእዎ ሓያል ፃዕርን ኣነፃፂርካ ዋጋ ይብሉን ጠለብ ተንቀሳቐስቲ ቴሌፎናትን ናይ ኤሌክትሪክ ኣቑሑትን መካይንን ሰማይ ብምዕራጉ ኣብ ዝሓለፈ 4 ዓመታት ዋጋ ተንታለምን ኮባልትን ብ300 ሚእታዊት እኳ እንተወሰኸ ዓደንቲ ዝኾነ ይኹን ናይ መሸጣ ክፍሊት ወሰኻይ ተገብረሎምን ዘሎ ገለ ህፃናት ማዕድን ንምፍሓር ኣብ ጎዳጉዲ ገለርያታት ጸልማት ን24 ሰዓታት ከም ዝጸንሑ ንሶም ንእለት እንጀርኦም ክብሉ ፍሒሮም ዘውፅዎ ድማ ሞባይል ተሰሪሑ ኣብ ፍቆድ ዓለም ክሽየጥን መጋየፂ ክኸውንን ዝተዓዘበ ጋዜጠኛ ሲዳር ትካራ ኣብ ጅባ ነፍሲ ወከፍ ተጠቃሚ ዘላ ተንቀሳቐስ ቴሌፎን ብኣሰር መከራን ረሃፅን ህፃናት ኮንጎ ዝተለበጠት ያክብል ይገልጽ ከምቲ ስዑድ ዓረብ ነዳዲ ብምፍራይ ኣብ ቀዳምነት ደረጃ እትስራዕ እሞ ሓንቲ ካብ ዝሃብተማ ሃገራት ዓለም ክትከውን በቕዓ ዘላ ዲሞክራሲያዊት ሪፐብሊክ ኮንጎ ድማ ተንታለምን ኮባልትን ብምዕዳን ኣብ ቀዳማይ ደረጃ እትስራዕ ክነሳ ብኣንጻሩ ግን እቲ ሃገር ሓንቲ ካብ ዝደኸያ ሃገራትን ቦኪናት ሓድሕድ ዝተሓመሰትን ዝበስሐ ህዝባ ኣብ መዓልቲ ብትሕቲ $1 ዝነበርን ትሑት መነባብሮ ዘለዎን ዝሓቆፈት ሃገር ክትከውን ተቐሲባላ ኣስታት 80 ሚሊዮን ህዝቢ እትውንን ዲሞክራሲያዊት ሪፐብሊክ ኮንጎ ኣብ ኣፍሪቃ ብዕቤታ ድሕሪ ኣልጀርያ ኣብ ካልኣይ ደረጃ ትስራዕ ስፍሓት ቆርበታ ንምዕራብ ኤውሮጳ ዝሽፍን ኮይኑ እቲ ሃገር ብተንታለምን ኮባልትን ጥራይ ዘይኮነ ብወርቂ ኣልማዝ ዩራኒየምን ካልእ ማዕድናትን እውን ኣዝያ ሃብታም እያ ዲሞክራሲያዊት ሪፐብሊክ ኮንጎ መሬታ ብሃብታም ማዕድናት ተመሊኡ ክነሱ ደኣ ንምንታይ ሓንቲ ካብ ዝደኸያ ሃገራት ዓለም ክትከውን ክኢላ ኢልካ ምሕታት እንቡርዮ ነዚ ንምምላስ ንድኽነት እቲ ሃገር ቀንዲ ጠንቂ ዝኾኑ ኣብ መስርሕ ታሪክ ዝተጓዓዘቶም ከም መግዛእቲ ቤልጅም ውልቀ መለኽቲ መራሕቲ ጽልዋ ዝሑል ኩናት ሕማቕ ምሕደራ ብልሽውና ኩናት ሓድሕድ ምዕዛብ ኣገዳሲ እዩ ኣብ ታሪክ መግዛእቲ ሃገራት ኣፍሪቃ ብኤውሮጳውያን ታሪክ ዲሞክራሲያዊት ሪፐብሊክ ኮንጎ ፍሉይ ዝበለ እዩ እዚ ድማ ዝበስሓ ሃገራት ኣፍሪቃ ብሃገራት ኤውሮጳ ክግዛኣን ከለዋ ዲሞክራሲያዊት ሪፐብሊክ ኮንጎ ግን ብንጉስ ቤልጅየም ሊዮፖል ካልኣያ ብውልቂ ትውነን ነይራ ንጉስ ሊዮፖል ካልኣይ ኣስታት ልዕሊ 10 ሚሊዮን ህዝቢ ብምህላቕ ካብ ኣታዊታት ጎማን ስኒ ሓርማዝን ካልእን ብናይ ሽዑ ግዜ 220 ሚሊዮን ፍራንክ ብናይ ሎሚ ድማ 1.1 ቢልዮን ዶላር ውልቃዊ ኣታዊ ብምግባር ኣብ 1908 ካብ ናይ ውልቁ ዋንነት እናቱ ግዝኣት ምምሕዳር ሃገረ ቤልጅየም ኣረኪብዋ ምምሕዳር ሃገረ ቤልጅየም ካብ 1908 ክሳብ 1960 ነቲ ሃገር ኣብ ዘመሓደረሉ ዝነበረ እዋን ብመንገዲ መንግስታዊ ብሕታውን ሚስዮናውን ትካላት ሃብቲ እቲ ሃገር ምምዝማዝ ተተሓሒዝዎ ኣብቲ እዋንቲ ካብ ኮንጎ ብብዝሒ ዝተዓደነ ማዕድናት ዩራኒየም ዝተባህለ ንኣቶሚካዊ ቦምብ መመስርሒ ዝሕግዝ ኬሚካላዊ ባእታ ኮይኑ ናብ ሕቡራት መንግስታት ኣሜሪካ ይሽየጥ ነይሩ
ኣሜሪካ ድማ ኣቶሚካዊ ቦምብ ኣማዕቢላትሎ ኣብ መወዳእታ 1950ታት ድሕሪ ዝተለዓለ ናዕቢ ህዝቢ ኮንጎ ኣብ 1960 ናጽነታ ተጎናጺፋ ኣብ ቃልስን ናጽነት ዝለዓለ እጃም ካብ ዝነበሮም ሰባት ፓትሪክ ሉሙምባ ድማ ቀዳማይ ሚኒስተር ተሃገር ኮይኑ ተሸይሞ እንተኾነ ፓትሪክ ሉሙምባ ጸረ ምዕራባውያን ጸረ ሃጸይነት ጸረ ገዛእቲ ምስ ገዛእቲ ዝነበራ ሃገራት ርክብ ክህልዎ ዘይደሊ ናብ ውሽጣዊ ሓይሊ ኣፍሪቃ ዝኣመን ፓን ኣፍሪካዊ ብምንባሩ ኣይጸንሐን ብፈረንሳን ቤልጅምን ብዝተኣልመሉ ዕልዋ መንግስቲ ኣብ 1961 ተቐቲሉ ድሒሩ ወተሃደራዊ ዕልዋ ዝመርሐ ሞቡቱ ሲሴኮ መራሕ ሃገር ኮይኑ ኣብ ዝሑል ኩናት ዓለም ጸረ ኮሙኒዝም ጸረ ሶቪየት ሕብረት ብምንባሩ ጥራይ ደገፍ ሕቡራት መንግስታት ኣሜሪካ ፈረንሳን ቤልጅምን ዝረኸበ ሞቡቱ ሲሴኮ ስልጣኑ ናብ ሕሉፍ ውልቀ መላኽነት ብምስጋር ሽም ዲሞክራሲያዊት ሪፐብሊክ ኮንጎ ናብ ዛይር ብምቕያር ህዝቢ ጠቕሊሉ ብምዕፋን 15 ቢልዮን ዶላር ንብልጽግናት ሃገር ክውዕል ዝነበሮ ሃብቲ ናይ ውልቁ ጁባ የእትይዎ ኣብ 1990ታት ኣብ መንጎ ሕቡራት መንግስታት ኣሜሪካን ሩስያን ዝነበረ ዝሑል ኩናት ብምብቅዑ ስግኣት ዝፎኸሰለን ሃገራት ምዕራብን ኣሜሪካን ንሞቡቱ ምድጋፍ ደው ኣቢለንኦ ኣብ 1997 ኣብ ስዊዘርላንድ ሕክምና ኣብ ዝካየደሉ ዝነበረ እዋን ድማ ብሩዋንዳ ኡጋንዳ ብሩንዲ አንጎላን ኤርትራን ዝተደገፉ ዕጡቋት ሓልታት ኣብ ልዕሊ ምምሕዳሩ ብዝገበርዎ መጥቃዕቲ ኣብ ሒደት ኣዋርሕ ንርእሰ ከተማ ኪንሳሻ ተቆጻጺሮማ ሞቡቱ 32 ዓመት ኣብ ስልጣን ድሕሪ ምጽናሕ ንስደት ከምርሕ ተገዲዱ እቲ ሃገር ስዒባ ድሒሩ ብሓለውቱ ብዝተቐትለ ሎሬን ካቢላ ብወዱ ን18 ዓመት ዝመርሐ ጆሴፍ ካቢላ ሕጂ ካብ ዝሓለፈ ዓመታት ሒዛ ድማ ብፍሌክስ ቴስከዲ ትምራሓላ ዲሞክራሲያዊት ሪፐብሊክ ኮንጎ ኣቐዲሙ ዝተጠቕሰ ኣብ ህዝቢ ተጽዕኖ ዝገበረ ዲክታቶርያዊ ምሕዳራታትን ኣብታ ሃገር ሓያሎ ኣብ ንሓድሕዶም ዝጋጨውን ኣንጻር መንግስቲ ዝቃለሱን ዕጡቋት ሓይልታት ክፈርዩ ክኢሎም ኣብዚ ንዝተናውሐ ክካየድ ዝጸንሐ ኩናት ሓድሕድ ብገምጋም 15 ሚልዮን ሰባት ከቕተሉን ከለዉ ሚልዮናት ካልኦት ድማ ተመዛቢሎምን ተሰዲዶምን ዝተፈላለዩ ብቐቢላታት ዝተመቓቐሉ ዕጡቃት ኣብ ርእሲ ሓድሕዶም ዘካይድዎ ዘለዉ ግጭታት ብቐሊሉ ዘይወፅእ በሰላ ገዲፎም ኣለዉ ዲሞክራሲያዊት ሪፐብሊክ ኮንጎ ኣዝያ ሰፋሕ ሃገር እያ ዝበስሐ ክፋልቲ ሃገር ድማ ብጽርግያ ንሓድሕዱ ዘይረኸብ ክትቆጻጸሮ ኣዝዩ ዘይምቹእ ቅርጺ መሬትን ጫካታትን ኣለዎ ዝተፈላለዩ ዕጡቃት ኣብዚኦም ሰፊሮም ዘለዉ ንምዃኑ እዞም ዕጡቃት ጉጅለታት ኣጽዋር ንምሽማት ገንዘብ ካብ ምንታይ ይረኽቡን ዝብል ሕቶ መልሱ እቲ ኣቐዲሙ ዝተጠቕሰ ንመስርሒ ኤሌክትሮኒካዊ ኣቑሑት ዘገልግል ተንተላምን ካልእ ማዕድናትን ብምሻጥዮም ዝናበሩን ኣጽዋር ዝዕድጉን ኣብ መወዳእታ 1990ታት ሞባይል ቴሌፎናት ብብዝሒ ዝፈረያሉን ኣብ ነፍሲ ወከፍ ጅባ ደቂ ሰባት ክኣትዋሉ ዝጀምራን ግዜ ነይሩ በዚ ድማ ንመስርሒ ሞባይል ዘገልግል ጠለብ ተንተለምን ንዓበይ መጺኡ ኣብቲ መጀመርታ ተንተለም ዘፍርያ ኣብ ሃገራት ኣውስትራልያን ቻይናን ብራዚልን ዝነበራ ኩባንያታት ማዕድን ነይረን እንተኾነ ኣብተን ሃገራት ዝርከብ ተንተለም ካብ ካልእ ኦር ዝበሃል ማዕድን ተጻርዩ ዝወፅእ ሓያል ሃልክን ኬሚካላዊ መስርሕን ዝሓትት ነይሩ ካልኣይ ግዜ ዝምላእ ወይ ቻርጅ ዝኸውን ባትሪ ኣብ ዝማዕበለሉ እውን ጠለብ ኮባልት ክዓቢ ጀሚሩ በዚ ድማ ሃንደበት ጠለብ ተንተለምን ኮባልትን ዳም ዲሞክራሲያዊት ሪፐብሊክ ኮንጎ ቅኒዑ ኣብቲ ሃገር ኣብ ዓለም ዝበስሐ ቁር ሃብቲ ተንተለምን ኮባልትን ኣብ ርእሲ ምህላው ካብ ናይ ካልኦት ሃገራት ንላዕሊ ብቐሊሉ ክርከብን ክዕደንን ይከኣል ነዚ ዕድል እዚ ንምጥቃም ዕጡቃት ሓይልታት ኮንጎ ካልኦት ዕጡቃት ሓይልታት ጎረባብቲ ሃገራትን ኣብ ምዕዳን እዚ ማዕድንን ዘይሕጋዊ ምሻጡን ተዋፊረን ኣለዋ ሓይሊ ካዕቢተን ዕብለለአን ንምርጋጽ ኣጽዋር ኣብ ምሽማት ይርከባ ተንተለምን ኮባልትን ንምዕዳል ቆልዓ ሰበይቲ ዝጥቀማን ናይ ዕድና መሬት ንምቁጻር ኣብ ንሓድሕደን ደማዊ ኩናት የካይዳን ብምዃነን ድማ ተንተለም ናይ ግጭት ማዕድን ዝብል ሳጓ ወፂዎዮ ኣብ ዲሞክራሲያዊት ሪፐብሊክ ኮንጎ ብሰንኪ ግጭት ነቲ ዕድና ዘካይዳ ሕጋውያን ትካላት ብዘይምህላውን እቲ ማዕድን ናብ ጎረቤት ሃገር ሩዋንዳ ይሰግር ወይ ድማ ናብ ንኣሽቱ ናይ ቻይና ትካላት ብሕሱር ዋጋ ይሽየጥ ብሰንኪ መግዛእቲ ብቤልጅየም ውልቀ መላእኽቲ መራሕቲ ዝሑል ኩናት ሕማቕ ምሕደራ ብልሽውና ኩናት ሓድሕድ ዘኸተሎ ዝተኣሳሰረ በደል ኣብ ልዕሊ ዝተፈላለየ ሃብታም ማዕድናት ኮፍ ኢሉ ዘሎ ህዝቢ ዲሞክራሲያዊት ሪፐብሊክ ኮንጎ ሓደ ካብ ዝደኸየ ኣህዛብ ዓለም ክኸውን ተቐሲቡሎ እዚ ሃብቲ ኣብ ክንዲ ምረቓ ናይ ግጭታት ምንጭ ዝኾነ መርገም ተባሂሉ ብዝተፈላለዩ ተንተንቲ ፖለቲካ ይግለጽ ተወሳኺ
ካብ 3150 ቅድሚ ልደተ ክርስቶስ ክሳብ 30 ቅድሚ ልደተ ክርስቶስ ንልዕሊ 3000 ዓመታት ንጥንታዊት ግብፂ ዘመሓደሩን ዝገዝኡን ብፈርዖናውያን ዝፍለጡ ነጋውስን ነገስታትን እዮም ነይሮም። ግዝኣት ፈርዖናውያን ኣብ ከባቢ ፈለግ ኒል ብዝቆማ ከተማታት ዝቐሙ ኮይኑ ኣብ ሓደ እዋን ግዝኣቱ ካብ ሱዳን ክሳብ ሶርያ ይዝርጋሕ ነይሩ። ሮማውያን ክሳብ ዘፍርስዎ ድማ ኣብ ዓለም እቲ ንዝነውሐ ግዜ ዝጸንሐ ንግስነት ነይሩ። ብዝተፈላለየ ቤታት ብደቂ ኣንስትዮን ደቂ ተባዕትዮን ዝቆሙ ፈርዖናውያን መራሕትን ገዛእትን ህዝቢ ኣብ ልዕሊ ምንባሮም ኣብ መንጎ ህዝብን ኣማልኽትን ኮይኖም ዘራኸቡ ቅዱሳን እውን ይሕሰቡ ነይሮም እዮም። ፈርዖናውያን ምስ መቱ ብህዝቢ ጥንታውያን ግብፂ ከም መላእኽትዮም ዝቑፀሩ ነይሮም። በዚ ምክንያት እዮም ድማ ፈርዖናውያን ምስ ዝሞቱ ናብ ድሕሪ ህይወት ዘሰጋግሮም ሃረም ወይ ከዓ ፒራሚድ ዝህነፀሎም ዝነበረ። ኣብቲ ዝህነፀሎም ዝነበረ ሃረም ድማ ናብቲ ካሊእ ህይወት ሒዞሞ ዝኸዱ ኩሉ ዘድልዮም ዘበለ ኣቑሑት ከምኡውን ዝብላዕን ዝስተን ወርቅን ጌፃጌፅን ካልእን ይቕመጠሎም ነይሩ። ሬስኦም ከይምሽምሽ ንምዕቃብ ይብልስን ብኣጭረቕቲ ተጠምጢሙ ኣብ ብቕርፁ ዝተሰርሐ ሳንዱቕ ይኣቶ። ሬሳታት ፈርዖናውያን ከይርበሽን ከይትንከፍን እዚ እንተተገይሩ ድማ መርገም ምዃኑ ባህርያዊ ሓደጋ ከስዕብ ተኽእሎ ከም ዘለዩ መጠንቀቕታ ዝውሃብ። እዚ ክንሱ ሬሳታት ፈርዖናውያን ኣቐዲሙ ካብ ቦትኡ ተነቒሉ ኣብ ቤተ መዘክር ተሓሪር ስኩዌር ተዓቂቡ ጸኒሑ። ዝሓለፈ ሰሙን ድማ ናይ 22 ነጋውስን ንጉሳንን ሬሳ ብኣዝዩ ክቡር ዝተፈላለየ ምርኢትን ሙዚቃን ዝሓቆፈ ናይ መድፍዕን ተኽስን ካልእን ዝተሰነየ ናይ ምርኢታዊ ሰልፊ ናብ ዝተዳለወሎም ሓድሽ ቤተ መዘክር ግዒዞም። እቶም ንግስቲ ነፈርቲቲ ትርከቦም ነጋውስን ንጉሳንን ቅድሚ 3000 ዓመታት ዝሞቱ እኳ እንትኾኑ ኣብ ታሪኽን ስልጣንን ግብፂ ይኹን ዓለም ዝዓበየ ቦታ ዝሓዙ ብምዃኖም ኣብ ምግዓዞም ኣዝዩ ዓቢ ክብሪ ተገይሩሎም። እንተኾነ ከምቲ ኣቐዲሙ ዝተገልጸ ምርባሽን ምንቅስቓስን ቶም ፈርዖናውያን ከም መርገም እዩ ዝቑፀር። ሓያሎ ሰባት ድማ ዝሓለፈ ሰሙን ኣብ መትረብ ስዌዝ ሓንቲ መርከብ ብምሽካላ ዘጋጠመ ቢልዮናት ዶላራት ዘኽሰረ ምዕጋት መራኽብ መጠንቀቕታ ከም ዝነበረ ይገልጹ ኣለዉ። ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ንሎሚ ተዳልዩ ዝነበረ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ። ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። سلام كمي تقنيو فتوح تخاتلت مدب تطعم سريد يرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوفني زبن لا يتحس الدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خص أنحزو دموكم الدالونا أقرب المدب تسفيت يوهانسي سناي مكتتال راديو إيرنا ناتا دمت إيرتراويان سلامنتاي جن بسمهر حيل عاب سلامنتاي جن زنبر الناس معتها سيسو كم ترى سباتنا حدنا هنتأمامت كم نخقل ويون كابع لثات حدا معالتي كابع حاليفو ويد ما أنا خاب أبليس أنا خال استفري سمعت كلونا خمس خل زي نجارني هلاونا تيكون هلاونا تو كوان النت وزيو نبترى زخنا ركب كم عبل كم زخقل زي انفتر لي بفلاي ابتستفر رأس معيت حزي لغنسي نراخوز نبرنا اوانات بحر فقريت قواز إيرو اب قرمي يسنف كم زلو حسو على النيره زدم ززم زلكا خوين خسمعك خلوكن كخفق حسابات كام انقوتي ابي خامو السنفكا خوين يسمعك اب علتاتي ودكا صبوق غيركا تفلطون زفلطكان زنبره سب استزبارق بحر لبيسكا كالت تخونو
بلوصنتناته نخيتر إدما قل يشفنك بخم يمسلني سب إنايلو أمينو هيك أبتات زقبر اللوم سمعتات نقول نقديفو يحق سايو زبالوم نقرات كفصم شبر بدكبل كريئن كله بمنتهي ملك إتاتي مزينين دعي يفخسني ورا حنساب سي كم زاب حدا بصح نقر زي كنان زي مثلنا تيسرع قول سرح زلو إلى هنا من عقل سمعتي مسألنمو مس نفسي حميه تملي صغار تيجن زخون زلو بمبال مس حلنا هيك علىس بعين خلوت هيواناتكو لعلو كلهم حلف علوه بأيونكم ينيرو تمنيتي مخانو كسوت أني نشجر كندك سباتن كنثاتن تلوات بهاري زلنا مالدي تمالي ناتيل كازا من كالو سب كل انتنا يتبلو مسؤوها معك إبكا يختبك تمليسكا خمزي تفلطوه تخونسي سلام انتايو دوست تزد أمران نزنا برا سمعيت سلز قول ليه سلام انتايقن لعلو خلو من بارو نعي كي يستوعلو لزشقر زلهو النابلكو بعلي ننفسي زغزع كواح بحوتة زوات أركوان أوانات بأزر بزحات يوم بفلاي هبت أفهوزيه بكا بينخا من بارا سلجيني دحن نبسي حدا معالتي أب حانت أولاكو في النبلو اللو قزيخ مزيه مصاينا زبالة أخوني صبحنا خولادي نابلكو ننبسي متقبار يقيلوني سبقاونات كنعنا زهون بسلات زبلوم سوات أبزر يايك هلون كلو اسأل مكاز اللو خوين زل السمعني يربش هلاو النتم مساي كم أبقى فوموت كوينو نخنا برز عرض اللو سب زخونو خمس أفقاني تنفاسينا تقرارسي أحلي سبب كبلني فلاتاني انت يباخ قبر زي فلت حد سمعيت كعسلني ناجمرة تجنيقه بكا هيك قالكن كبلهن كلخو قالوا انتخنا يتزاربنن بقليل فقرن خودق عبق داز نبرن كحلات عينتو زمل سؤو خمس طفان نيمان نصقام وريح نابلا بيمانيتي إددما صقر سنة طلله نحمش تدق زخون إلو طميتني حراي أي تتشنق بامو كم دحج زلخين تداخين كخ كم فتحون خيلنا مالدي اوف جزيخا حاجزنا بجخي مصاغنا ما حيشلنا بمرج انا زنبر مفللاي حج مرخبنا بنبر لن هاجرات حصيرو تاريفو ولا كون النتاوز خنا ملسين هبنس مسمني من صرصاري زير داني صرصار يبل بس نبسيدي مس صحفتو مس جزي والحس مستفترو بقى يردانني شعوك سادي هدنيني نبعثي خعوه كنبع كريئني فقدني يكون كن الناخ السحق تفلت عالمي في الشيخ كتب لك كاللخوكو حقفو لاديتي كم زرخب كوين يسمعني النابلس لازقلتو كاب قوز صري وصاين تزي كوين نمبر هاب قدميو خنبع دلا يكونن اب قدميو هاب زنوعلو دا كاميرات فيه بزيتن كساقاس مسلي كعللو سلازيكل سقيلاب قدمي ينبع اي تنبعي بجاخ على ما يتقدني نبعثها مع قاقور تخمر اي لعل زخونا نقر كم زساقين نافلتكي طعمتنمو بجاخ طعمتني انت يسك عالمي ود سبك سعر زيك النقر كأمنون زيد الحق له السلم ما جزين تفطرني من البعد جزين فقرية سعروني لنا نأمن نخونينا نثما بكرس فقريين ما مغن ناي فقر سمعت لنا لنا نأمن دك سبات جن أنفت جوزنا سمعتنا كغير عبق ديز اللوا تفطر خاخمو إذا خسرنا خوي نسل سمعنا كنا آمنو ما يندلن نعمنت أنا نسغن كنا آمنو ويون كون كخون زي ندلي نجر سلز حزلت صباح تفرحنا يا دفيرنا سلز صباح زرار بدينا حين زرار بن دحرك حسب موبلي
أترفدو أنا نسخ بين خطراي تفلتيو بجزاء رسخونوكو بزح مكيارات تفتير له مع بلن سمعيتن زمساسلهم إذا حجز لنا يا خنثات حدا غابوي مكيار كله قدني قال زي معبلوخا بهريات تطري قال دما مطفيهم زير الدعكا زنبورخا صبوات بهريات هلم يبلو سلازس نايت ألاميت منفاس كسمعك يبلون من باركا أكو ربحايو أنا خمي لي زامن دحر دما نتفترخ أيتخ حداني عالمي كم سبت بحنساب زجمر كاي قعزو بحاد أخوين كاخد زاز مسلة تدلي مبر مساي زحلف كيم قزيات هونكو وحدات هيكونن نايكالوت زبلوي ملكتنني من البات زي صنعتي ويون ربحا قديما بعلاقة ديفاتو زبلو يسألني هو لون انت مسيو اتخون زين دولي مالتي نعايقنكو نقسناتكي هاب لباي عتبتم معكو اخ شويت نقسناتكي هاب قبزنا يزسوا داي انت عالمي كم يقري يمون الزخ حدو فقر مالت تدليم نقرات سلبس ايكا مقتال بحادة بزي مهلاوكا حنك اخونا كالوت تفترز البوم نقرات كم زي ملكتك كلن تناخا كاب كل محرام تخوين تتدلي زلو أزد ما غيرك يا أخي يا عالمي أزد يكون عند حقي حسب يمو ركبنا بتليفون تراهي كاب زخون كمان درو 3 عمت كوينو نزن ترى بعين سنة مراويت أميت كايوكو قلل هيكونن مزانو خي ممسناثن ماميقون معاري شكورين نابلو أوف كبلون كله كلب موقدفيو أما قشاو عيلان كمسا نكو عبدحان مسا خف قرأيلو تما عصوز خفتلون كمان كم فقاريت متأنت أخلكي مليسك خا أتزير سا طعم زلو زحلفنا ياخل طعموت انت دميركيو كندي عمتات كاب أدمي خي سريع كلهم بس كمان قتلك عيات خالي خي سلازي مسنا بس غيد باسي بك أنا أمنو قزيه أنا بزح نقرات يغيري بك يغيري أما تنمو تنبع دي غزال لغي أين باعكون حيا علمي دمس خندي ما سمع زلو كان عمو بالي كبلن ننكلو يعينتي كاب تخساري عدني ناس تمتوزنو بركو سالون عليه مسوهلو النبعتي نافقتين كتمتوي في التنمو قن عينتو سيف تغيري وقعني نبعت زملو عينتي وانتخونه أبشع بزيحو كم حقازي يغطابو شعو 5 قصرا بحنساب كرر بالنبعتي حجي قد في أمو نبعت أعللني ما في غيكي يوكو زلوه دحار كانت لقوة كعلل كايل كو عرستيعكني يخزل لغي نايت حد شو الدقور بيتك مسي زلوه كميرا خيبكيو صبوا غيركم تلاليهم ده كبلن نخلومو كم زان اللب خاتيو حساب كزما أقلك زولو سب نفكرك نغن السخي مساخي بزي مهلاو هيجن كم زي تفكر نخوين خصم معكي قريز أو زول قدام فليت إلو سبلن نخوين سمع نمو نزا موبايل أسو كبلا يسأل النيرة كمان سيمتان زنبورس في حت لبون هاي ما رخني كم يغير كان سبات مس أبراتهم مقبال تخلو بس قباء مهيرني بفلايكا أبي هيوت زلوات ما متابسودي ولا 5 بدل كايو نفلته أب ساعات بأرداد أخا كوينس لستسمع كاي خافت إيم كايو أترئيت نايت أقات إيم زلو نقار سلز فلالة أب كم زخنثات كتقاش أدمان ووري سلزي نسخاص أبو غيركا أنا بايل كاتوانا جلو ليكونن بمبالي جمدمو نقيتش أتون انتخنه بقاون تازت متسب ملكت بسلاتو زقل سألكا زلو خيني سمعني قن قزي دي ويسود سبيه ونقزي زمسل نقولنا تاتناخه نحنا دينا ولا قزي زغيرو هما نقوناس منا يتبدالي منا خبدالي أفردخه من ماني فرادي كون النتكه نقبل دينا نمسلو تفتصمه
صحافيت سمهر حيلاب زسكروني زسكروم كوجح كمسي انتهي عباسي ابلمو تملس دقمو انت زي صحف تزي صحف با انت زي قطم تزي قطم با زمد زمدنانا زمدن وطيره انت زمد بخا زمد انت مخوانا مسكيرة بخا قديفيو أبل انقعب تزقد فداء بخا تفليو أبل انقعب تزف اللي داء أبل مو مرامر للي انت دوزي انت بخا دوزي بخا معوز علالون زيت اموخا ان حنساء تسكروم حنساء زسكروخا قطعمي كاشيونا سولدر فايل سنة 2014 راديو إيرانا ناقة دمت إيرتراويان سما دحرتي زوردن بدل لبين خبده زقاب بليز حريت كستي حقيق ما ينقهو امانو فقرانا جيفيك ففويج الراش قصعين تملي سلا دقيم بلاش نخبل كمستاسني بسراتي كدرقحو ترأيني حير لبي كابت أنزاخ النقفو قدا أمونغوت أكوب سماد إسان كم قل خبلا كم تنتقب ماي زنك ألات أوون عيلا هدآتو الزرق بمؤز دمسي أما عمق لبي تفتئرنا وسي قد أمي منير صديق راديو إيرانا ناقة دمت إيرتراويان فتوات تغتاتلت مدبنا بزقرمنا لكم تحستوا عاقبكم تزانيكم كتكونوا تستنى قبرنا نايلم تحسنا أبزازي من لنا أب مدبنا زلكم رؤيتو يخون نغفيتا ويوان كقرب لكم تلليوات صحفات مزلو بتلمون دادراشانا نابريدي إيرانا @gmail.com وي راديو إيرانا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبناء مل اختصاص أنك تقدر لي كم تقولوا كزغاخركم دالي بسترفها بزمس ربوع أبت مساسال ساعتين بستفليت حسن كسابن الراخب تطعمو مس راديو إيرانا عبز مدبزي لمحبراوي هيوت زنصبارغو صحفات قطمتات درستاتن وازاتاتن زغرب خوينم اب هيوت نزقاطمو صقماتنا فتاتحومن عملخختانا معلتاوي هيوتنا تذكروتات نسنتن كالي ناطمامتانا بولقاوي هيوتنا نانصبارغه ززناقعن مخرطات زلقسن مدبيو تطعمو مس راديو إيرانا زخبركم سمعتنا نزس عزي تراليو زنبرة حفشاوي مدباتنا أبسفتسيمنا لنا راديو إيرانا